ሃይ ተኸታተልቲ መደብ ኤትዩብ፣ እንኳዕ ደሓን መጻኹም። ሎም መዓልቲ ኸኣ ካብቲ ዝሓለፈ ማለት እዩ ተመሳሳሊ ኮይኑ ቁሩብ ፍልይ ዝበለ መደብ ሒዘልኩም መጽየ ኣለኹ ማለት እዩ። ቅድሚ ናብቲ መደብ ምእታውና ማለት እዩ ብዝተኻእለኩም መጠን ከኣ ሳብስክራይብ ኣብ ምግባር፣ ከምኡ ኸኣ ሼር፣ ከምኡ ኸኣ ላይክ ኣብ ምግባር ከኣ ተሓባበሩና ኢኹም። ዝኾነ ርእይቶ ተሃልዩኩም ከኣ ትጽሕፉ ማለት እዩ። ሕጂ ናይ ሎም መዓልቲ መደብና ማለት እዩ ብዛዕባ ናይ ኤርትራ ማለት እዩ ናይ ብሽክለታ ታሪኽ ንእሽተይ ክገልጽ እየ ማለት እዩ። ኣብ ቀጻሊ ኸኣ ካልእ ከም ተወሳኺ ተረኺበ ኸኣ ከብለልኩም እየ ማለት እዩ። ክንጅምር ማለት እዩ። እቲ ናይ ኤርትራ ማለት ናይ ብሽክለታ ታሪኽ ካብ ቀደም ማለት እዩ፣ ካብ ግዜ ጥልያን ማለት እዩ፣ 1905 ይጅምር ማለት እዩ። ሽዑ ኣብቲ ኣገልግሎት ማለት እዩ፣ ብሽክለታ ልክዕ ከም ናይ ፖስታ መላለሲ እዩ ንክጥቀምሉ ጥልያን ክሳይ ገይርዎ ማለት እዩ። ግን ኤርትራውያን እንታይ ገይሮም ማለት እዩ፣ ነቲ ማሽን ወይ ከዓ ነቲ ብሽክለታ ማለት እዩ ናብ ካልእ ናይ መዓልታዊ ንጥፈታት ስርሓቶምን ከምኡ ከዓ ንስፖርት ንውድድር ክጥቀምሉ ጀሚሮም ማለት እዩ። እዚ ናይ 80 ዓመት ታሪኽ ዘለዎ ናይ ብሽክለታ ስታይ ማለት እዩ ኣብ ኤርትራ፣ እቲ ናቱ ክስታይ ማለት እዩ ከም ስታይ፣ እቲ ትሪክ ወይ ከዓ እቲ ናቱ ምስጢር ማለት እዩ ኩሉ ኣጽኒዖም ማለት እዩ ክሳብ ኣፍሪቃን ኣብ ካልእ ዓለማትን ክወዳደሩሉ ጀሚሮም ማለት እዩ። ሕጂ ሓደ ፍሉጥ ማለት እዩ፣ ጆክ ቦየር ዝበሃል ኣሜሪካዊ ሳይክሊስት ማለት እዩ። ከምኡ ከዓ ኮች፣ ከምኡ ከዓ ኣብ ናይ ቱር ዲ ፍራንስ እውን ተወዳዳሪ ነበረ። ብዛዕባ ናይ ኤርትራ ናይ ብሽክለታ ታሪኽ ክገልጽ ከሎ እንታይ ይብል ማለት እዩ? እቲ ብሽክለታ ስኒ ጌም ወይ ከዓ ከም ጸወታ ደይኮነ ወይ ስፖርት ደይኮነስ፣ ባህሊ እዩ ድብሎ፣ ባህሊ እዩ። Eritrea is the only African country that has such deep roots inside። ሕጂ እቲ ናይ ኤርትራ ናይ ብሽክለታ ታሪኽ ዓሚቕ ታሪኽ ዘለዎ ወይ ከዓ ሱር ዝሰደደ ከም ባህሊ ኮይኑ ስታይ ደበለ ማለት እዩ ኣብቲ ሃገር። Every young kid in the country has tried cycling to see they can make it onto a team። ማለት ኩሉ እቲ መንእሰይ ዋላ እቲ ንእሽተይ ማለት ይርኢ፣ ደሓር ኣብተን ጋንታታት ክኣቱ ከዓ ይደሊ። ካልእ ብተወሳኺ እንታይ ገሊጹ? ብጣዕሚ ሞራል ዘለዎም፣ ከምኡ ከዓ ድርኺት ዘለዎም ወይ ከዓ ሞቲቬትድ ዝኾኑ፣ ከምኡ ከዓ ውፉያት እዮም ኢሉ ከዓ ይገልጽ ንኤርትራውያን ማለት እዩ። ሕጂ እዚ ናይ ሳይክል ባህሊ ኣብ ኤርትራ ማለት እዩ፣ ጆክ ቦየር ከም ዝገለጾ ማለት እዩ፣ ኤርትራውያን ጃስት ከም ፍቕሪ፣ ከም ስፖርት ጥራይ ፈትዮሞ ደይኮነ፣ ግን እንታይ ሓጊዞም ኣብቲ ናቶም መንነት ከም ኤርትራውያን ማለት እዩ፣ ኣብ ናጽነት ዝግበር ነበረ ቃልስታት ድዩ፣ ኩሉ ኣንጻር መግዛእትታት ጥልያን ድዩ፣ ኢትዮጵያ ድዩ እውን ብዙሕ ክስታያት ይረአ ነይሩ ማለት እዩ። ኣብ ዝነበረ ከምዚ ናይ ኣፈላላይ ድዩ፣ ኣብ ናይ ቆርበት ድዩ፣ ናይ ሕብሪ፣ ኣብቲ ግዜ ናይ ቀደም ናይ መግዛእቲ ማለት እዩ፣ ታሪኽ ማለት እዩ። ሕጂ ናይ ኤርትራ ታሪኽ ናይ ብሽክለታስ ዓቢ ክስታይ ኣሕዲሩ ኣንጻር ተቃውሞታትን ከምኡ ከዓኒ ጎበጣታትን ጸቕጥታትን ነበረ ኣንጻር መግዛእትታት ነበረ ኣብቲ ሽዑ ግዜ ማለት እዩ። ብሓፈሻ እቲ ታሪኽ ማለት እዩ፣ ካብ 1991 ንቅድሚት፣ ንድሕሪት ዘሎ ማለት እዩ፣ ኩሉ ምስ ናይ ኤርትራውያን ናቶም ስታይ እቲ ናይ መግዛእትን ኩሉ ዝተሓላለኸ ሽግራትን ነበረ። ነዚ ኩሉ ግን ጥሒሶ ወፂኡ ማለት እዩ። ዋላ ሽዑ እቲ ግዜ መግዛእቲ ክንሱ ከማነይ፣ ልክዕ እቲ ነበረ ጸቕጥታት ዋላ ይንበር፣ ሕጂ ብናይ ጥልያን ንኣብነት እንድሕር ርኢናስ፣ ብዙሕ ነቶም ከም ናይ ፋሽስት ፕሮፓጋንዳ ማለት እዩ፣ ከም ጸለምትን ከም ጸዓዱን እዮም ዝርእይዎ ነይሮም ማለት እዩ። ሕጂ ነቲ ጸሊም ከምዚ ሓንቲ ደይፈልጥ፣ ሓንቲ ዓቕሚ ደይብሉ እዮም ዝርእይዎ ነይሮም። ግን እዚ እንታይ ኮይኑ ማለት እዩ? ኤርትራውያን እቲ ጥበብን ክእለትን ብቕዓትን ከም ዘለዎም ንጠልያን ኣርእዮም፣ ከምኡ እውን ኣብ ናይ መግዛእቲ ናይ እንግሊዝ እውን ከምኡ ከዓ ኣርእዮሞም ማለት ንእንግሊዛውያን እውን። ካብኡ ሓሊፉ ኣብ ናይ ኢትዮጵያ መግዛእቲ እውን ከምኡ ኤርትራውያን ኩሉ ግዜ ዋላ ካብቲ ናይ ኢትዮጵያ ዝመፁ ነበሩ ተወዳደርቲ፣ ዋላ ሩስያውያን እውን ይመፁ ነይሮም። ካብዚኣቶም እውን ጸብለል ኢሎም ብሉጻት ኮይኖም፣ ብቐዳማይ ብክስታይ ይዕወቱ ነይሮም። ጥራይ ካብ ኤርትራ ደይኮነ፣ ኢቭን ካብ ኣፍሪቃ እውን ህቡባት ከም በዓል የማነ ተኸስተ ካልኦትን ተወዳደርቲ ዝፈረይሉ ግዜ ማለት እዩ። ድሕሪ መግዛእቲ ማለት እዩ እዚ። ደሓር ካብቲ ናይ ቅድም ድሕር ከይድና ከዓ ማለት እቲ ናይ ቀደም ከዓ ከም በዓል ተኸስተ ወልዱ ወይ ጀጋንተ ድብልዎ ማለት እዩ። ካብቶም ህቡባት ኤርትራውያን ናይ መጀመርያ ኣብ ናይ ኢንተርናሽናል ናይ ሳይክሊንግ ውድድራት ናይ ዓለም ኦሎምፒክ ዝተወዳደሩ ማለት እዩ። ንመጀመርያ ኣብ 1968 ኣብ ናይ ኦሎምፒክ ናይ ሜክሲኮ ሲቲ ተወዳዲሩ ነይሩ ማለት እዩ። መበል 50 ደረጃ ከዓ ወፂኡ ማለት እዩ። ኣብቲ ሽዑ እቲ ፀገም እንታይ ናይ ብሽክለታታት ፀገም ነይርዎ ማለት እዩ። ኣብቲ ምቅያራት ገለ ክስታይ የበለን፣ ግን ፅቡቕ ስታይል ድህልዎ ነይሩ። እቲ ናይ ሳይክል ጥዑይ ገለ ካልእ ደረጃ እውን ክወፅእ ምስ ከኣለ ብድሕሪኡ እዚ ተኸስተ ማለት እዩ፣ ጀጋንተ ማለት እዩ። ኢቭን ኣብ ናይ ናይጄርያ ከዓ ኣብ ናይ ኦል ኣፍሪካን ጌምስ እውን ተወዳዲሩ ማለት እዩ። ኣብኡ እውን ንናይጄርያውያን ንሞሮካውያን ስዒሩ ማለት ስጋዕ ናይ ወርቂ ሜዳልያ እውን ወሲዱ ይብል ማለት እዩ ብታሪክ። ካልእ እውን ኣብ ናይ ፍሉጣት ናይ ቻምፒዮን ውድድራት ናይ ዓለም 1971፣ ከምኡ ከዓ ኣብ ናይ ኦሎምፒክ 1968፣ 1972፣ ከምኡ እውን ኣብ ቱር ኦፍ ስፔን፣ ከምኡ ከዓኒ ኣብ ናይ ቱር ኦፍ ስፔን ሕጂ ንኣብነት ኣብ ኤሮጳ ማለት እዩ መበል ካልኣይ ደረጃ ወፂኡ ማለት እዩ። ናይ ቀደም እየ ዝዛረብ ዘለኹ። እንደገና ኣብ ቱር ኦፍ ናይ ኢታልያ ከዓ ከምኡ መበል ሓምሻይ ደረጃ ወፂኡ ማለት እዩ። ሕጂ ናይ ኤርትራ ታሪክ ስጋዕ ከምዚ ዝነበረ እዩ ማለት እዩ። እቲ መሰረት ክንሪኦ ከለና እቲ ናይ ብሽክለታ ማለት እዩ። ከምኡ ኢሉ እንዳማዕበለ መፂኡ ድሕሪ ናፅነት ካብኡ እንዳዓበየ እንዳዓበየ ሕጂ ስጋዕ ኣብ ዓለም ዕዉታት ዝኾኑ ብሉፃት ናይ ብሽክለታ ተቐዳደምትን ስታይን ክፈርዩ ክኢሎም ማለት እዩ። ከምኡ ከዓ ኣብ ናይ ደቂ ኣንስትዮ ከዓ ከምኡ ንፉዓት ደቂ ኣንስትዮ ብሕልፊ ናይ ኣፍሪቃ ዕዉት ዝኾነ ክስታይ ደበላ ኤርትራውያን ወፅየን ማለት እዩ። ሕጂ እዚ ቀሊል ክስታይ ኣይኮነን ማለት እዩ። ኣብ ቀፃሊ እምበኣር ካልእ ተወሳኺ ሓበሬታታት እውን ሒዘልኩም ክመፅእ እየ ብዛዕባ ናይ ብሽክለታ ድዩ ወይ እውን ካልእ ናይ ስፖርት ዓይነታት ማለት እዩ። ክሳብ ሽዑ ግን ኩሉ ሰሰናይ እንዳተመነኹ ማለት እዩ። ብዝተኸኣለኩም መጠን ሳብስክራይብ፣ ሼር ኤንድ ላይክ እንዳገበርኩም ክትኸዱ ኣለኩም ማለት እዩ። ሓድሽ ኣፕዴት ዝኾነ ሓበሬታታት እውን ከምፅእ እየ። ከምኡ ከዓ እቲ ናይ ኖርዌጅያን ትምህርቲ ኣለና። ከምኡ ከዓ እዚ ካልእ ናይ ቴክኖሎጂ፣ ናይ ሳይንስ ካልእ ሓበሬታ እውን ኣብ መንጎ መንጎ ከብለልኩም እየ ማለት እዩ። ክሳብ ኣብ ቀፃሊ ንራኸብ ማለት እዩ። ብሩኽ ናይ ዕረፍቲ ግዜ እንዳተመነኹ ሰሰናይ እምነየልኩም ኣለኹ። ኩልኩም ሰላም።